እንኳዕ ሰሙነ ሕማማት በሰላም ማብጽሐኩም እዚ ሰሙን እዚ ሰሙነ ሕማማት ጥራሕ ዘይኮነስ ሰሙነ ድሕነት እውን እዩ ንሕና በሰላም ክንነብር ንሱ ተቐጥቀጠ ንሕና ክንነብር ንሱ ተዋረደ ጎይታና መድኃኒና ኢየሱስ ክርስቶስ ስለ ዝተቐበሎ መከራ እቲ ዓሚቕ ናይ ፍቕሪ ጉዕዞኡን ብሓባር ክንሪኦ ኢና እስካብ መጨረሻ ምሳና ጽንሑ እቲ ጉዕዞ ብጸሎት ሐሙስ ይጅምር ጎይታ ፈጣሪ ካብ ሰማያት ወሪዱ ትሕት ኢሉ እግረ ደቀ መዛሙርቱ ሓጸበ ትሕትና ብተግባር መሃረ ኣብዛ መዓልቲ እዚኣ ጎይታ ቀዳማይ ቅዳሴ ባረኸ እዚ ስለ ብዙሓት ዝፈስስ ደመ እዩ ኢሉ ነቲ ናይ ዘለዓለም ህይወት መገዲ ጸረገ ድሕሪኡ ኣብ ገነት ጌተሰማኒ ናይ ነፍሱ ጭንቀት ብጸሎት ናወብኡ ከምዚ ክብል ኣቕረበ ኣቦይ እንተ ተኻኢሉስ እዛ ጽዋ እዚኣ ካባይ ትሕለፍ ግናኸ ፍቓድካ ይኹን እምበር ፍቓደያ ይኹን ብምባል ነታ ጽዋ ክቐበላ ተዳለወ በታ ለይቲ እቲኣ ብናይ ቀረባ ዓርኩ ብይሁዳ ስዕመት ተሓሊፉ ተዋሃበ ከም ወንጀለኛ ተታሒዙ ኣብ ቅድሚ ሃናን ቀያፋን ቆመ ተጸፍዐ ተተፍኣሉ ተላገጹሉ ነዛ ዓለም ዝፈጠራ ኣዳው ብሰንሰለት ተኣሰራ ጲላጦስ ሓንቲ በደል እኳ ይረኸብ ኩሉን እንተበለኳ እቲ ህዝቢ ግን ስቆሎ እናበለ ጨርሐ ዓርቢ ረፋድ እቲ ጉዕዞ ናብ ቀራንዮ ነበረ 6666 ግርፋት ብትዕግስቲ ተቐበለ ኣኽሊል እሾህ ካብ ርእሱ ተደፍአ ከቢድ መስቀል ተሰኪሙ ናብ ጎልጎልታ ክድይብ ከሎ 3 ግዜ ኣብ መሬት ወደቐ ኣንስቲ በኸያሉ እሱ ግን ንዓይ ኣይትብከያለይ ንርእስኽንን ንደቅኽንን ብኸያ በለን ኣብቲ ዘስካሕክሕ ስቃይ ቀራንዮ ሓንቲ ልቢ ብሓዘን ትስንጠቕ ነበረት ንሳ ድማ እታ ቅድስት ኣደ ድንግል ማርያም እያ ፍቁር ወዳ ቆጽሊ በለስ ክሳብ ዝመስል ተቐጥቂጡ ክትሪኦ ኸላ ልባ ብሓዘን ተሰንጠቐ ኣብ ጥቓኣ ድማ እቲ ፍቁር ደቁ መዝሙሩ ቅዱስ ዮሐንስ ነበረ ንሱ ንሞት ከይፈርሐ ስለ ፍቕሪ ጎይትኡ ክሳብ ሙዳኣት ምሳዳ ኣምላኽ ጸንዐ ጎይታ ካብቲ መስቀል ኮይኑ ነዞም ክልተ ፍቁራት ጠሞቶም ንማርያም እንሆ ወድኺ ንዮሐንስ ድማ እንሃ ታዲኻ ብምባል ንዓና ንደቂ ሰባት ሁሉ ንድንግል ማርያም ከመደ ኣረከበና ዮሐንስ ድማ ካብታ ሰዓት እቲኣ ጀሚሩ ናብ ቤቱ ወሰዳ ኣብ ሰዓት 6 ኣዳው ኣጋሩና መስቀል ተሸንከሩ ፀሓይ ጸልማት ወርሒ ድማ ደም መሰለት ጎይታ ኣብ ልዕሊ መስቀል ኮይኑ ኣቦይ ዝገብርዎ ኣይፈልጡን እዮም እሞ ይቕረበለሎም ኢሉ ንጸላቱ ጸለየ እቲ የማናይ ሽፍታ እውን ኦ ጎይታ ብመንግሥትኻ ትመጽእ ከለኻ ዘክረኒ ዝበለሉን ጎይታ ድማ ናይ ንስሓ ተስፋ ዝሃበሉ ህሞት እዩ ኣብ ሰዓት 9 ተፈጸመ ኢሉ ቅድስት ነፍሱ ካብ ስጉኡ ፈለየ እዚ ቅዱስ ሰሙን ብስግደት ብጾም ጥራሕ ዘይኮነስ ንዝበደልናሉ ይቕረብ ብምባል ንዝሓዘኑ ብምጽናና ክነሕልፎ ይግባአና እቲ ንዓና ኢሉ መከራ ጸገበ ኣምላኽ ጾምና ጸሎትና ቀበለልና እሞ ከምዚ እንተኾይኑ ካብ ሶኒ እስካብ ዓርቢ እስካብ ቀዳም ዘለዋ መዓልትታት እንታይ ከም ዝበሃላ እውን ክንነግረኩም እታ ናይ መጀመርያ ወይ ደሞ ዕለተ ሶኒ
صومنا حمامات ካብ ሆሳዕና ማዕጾ እስካብ ቅድሚ ትንሣኤ ዘሎ ግዜ ኮይኑ ጎይታና መድኃኒና ኢየሱስ ክርስቶስ ስለ ወዲ ሰብ ዝተቐበሎ መከራን ስቕለትን ዝዝከረሉ ቅዱስ ሰሙን እዩ። ኣብዚ ሰሙን እዚ ኣብ ነፍሲ ወከፍ መዓልቲ ዝዝከሩ ዓበይቲ ፍጻመታት እዞም ዝስዕቡ እዮም። ሶኒ መርገመ በለስ ጎይታ ቆጽሊ ጥራሕ ኣውፂኣ ፍረ ዘይተረኸበላ በለስ ረገመላ መዓልቲ እያ። እዚ ድማ ፍረ ዘይብሉ ግብዝነት ዘለዎ ህይወት ምምሳል እዩ። ብተወሳኺ ኣብ ቤተ መቕደስ ዝነግዱ ዝነብሩ ዘውፅኣላ መዓልቲ እያ። ዕለተ ሶኒ መርገመ በለስ ትበሃል። ዕለተ ሰሉስ ናይ ሕቶ መዓልቲ ጸሓፍትን ፈሪሳውያንን ጌታ ዝተፈላለዩ ሕቶታት ዝተፈታተኑላ መዓልቲ እያ። ንሱ ግን ብጥበብን ብምሳሌን እናመለሰ ዝመሃረላ ብዛዕባ ካልኦት ምጽኣቱ ዝነገረላ መዓልቲ እያ። ዕለተ ሰሉስ ናይ ሕማማት ካልኣይ መዓልቲ ዕለተ ረቡዕ ምኽረ ኣይሁድ ናይ ኣይሁድ ካህናት ዓበይቲ ንጎይታ ብኸመይ ከም ዝሕዝዎ ዝተማኸሩላ መዓልቲ እያ። ብንጹር ድማ ማርያም እንተህፍረት እታ በዓልቲ ቅብኢ ክቡር ቅብኢ ኣብ እግሪ ጎይታ ዘፍሰሰትላ ንቀብሩ ዝተዳለወላ መዓልቲ እያ። መዓልቲ ረቡዕ ጸሎተ ሐሙስ ኣብዛ መዓልቲ እዚኣ ዓባይ ምስጢራት ተፈጺሞም እዮም። ህፅበተ እግሪ ጎይታና ናደቀ መዘሙርቱ እግሪ ብምሕጻብ ትሕትና ዝመሃሩሉ እዩ። ምስጢረ ቁርባን ህብስቱን ወይኑን ባሪኹ እዚ ስጋ እዩ እዚ ድማ ደመ እዩ ኢሉ ዝሃበሉ እዩ። ጸሎተ ጌተ ሰማኒ ጎይታ ኣብ ገነት ተንበርኪኹ ዝጸልየሉ እዩ። ዓርቢ ስቕለት ጎይታና ኢየሱስ ክርስቶስ ስለ ድሕነት ደቂ ሰባት ኢሉ ኣብ መስቀል ተሰቒሉ መከራ ዝተቐበለሉን ዝሞተሉን መዓልቲ እዩ። ኣብዛ መዓልቲ እዚኣ እቶም 7 ቃላት መስቀል ይዝከሩ። ቀዳም ስዑር ጎይታና ብስጉኡ ኣብ መቃብር ዝወዓለላ ብነፍሱ ግና ናብ ሲኦል ወሪዱ ነቶም ተኣሲሮም ዝነበሩ ናጻና ዝሰበኸላ መዓልቲ እያ። ዝተሰዓረት ቀዳም ትበሃል። ምክንያቱ ድማ ኣብ መዓመት ሓንቲ መዓልቲ ጥራሕ ብጥብቂ ትጽወም ቀዳም ስለ ዝኾነት እዩ። ተኸበርኩም ናይ ቻናልና ተኸታተልቲ እዚ ሰሙን እዚ ክንሰግድ ከለና እዞም ሰሙናት እዞም መዓልትታትን ሓሰብና ጾምናን ጸሎታን ብስግዳት ክንሕልፎ ንኣምላኽና ቅዱስ ፍቓድ ይኹን። አሜን።